ሰላምታና ተቐበሉ። ኣብ ውሽጥን ወጻእን ብምዃን መደባት RTV ኣብ ምክትታል ትርከቡ ዝኸበርኩም ተዓዘብትና፣ ሰዓትና ኣኺሉ ንሎሚ ሰሉስ 12 ሰነ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታት ዜና ፍልም። ኣብ ንኡስ ዞባ ሰልዓ ኩነታት ትምህርቲ ዝግምግም ርክብ ተኻይዱ። ኣብ ከተማ ደቀምሓረ ኣብ ምክልኻል ተመሓላለፍቲ ሕማማት ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባታት መንደፈራን ሃይኮታን ኣድማዒ ማእቶታዊ ንጥፈታት ተሰላሲሉ። ፕረዚደንታት ኣሜሪካን ሰሜን ኮርያን ኣብ ሲንጋፖር ርክብ ኣካይዶም። ኣሜሪካ ኣብ ልዕሊ ሩስያ ተወሳኺ እገዳ ኣጽዲቓ። ሕቡራት ሃገራት ኣብ ኣውራጃ ኢድሊብ ብዘሎ ጸጥታዊ ቅልውላው ስግኣቱ ገሊጹ። ዝርዝር ዜና። ኩሉ ዜጋ ዕድል ትምህርቲ ንኽረክብ መንግስቲ ኣብ ዝርግሐ ምዕሩይ ኣገልግሎት ትምህርቲ ገዚፍ ወፍሪ እዩ ዝገብር ዘሎ። ኣብ ርእሲ እዚ እውን ንመስርሕ ምምሃርን ምስትምሃርን ዝሕግዝ መሳለጥያታት የዋድድ ኣሎ። ኣብ ርሑቕ ከባቢታት ንኡስ ዞባ ሰልዓ ተመዝጊቡ ዘሎ ገስጋስ ድማ መርኣያ ናይዚ እዩ። ነቲ ዘሎ ኣገልግሎት ትምህርቲ ንምግምጋም ንዝተኻየደ ርክብ ዝተኸታተለ ወኪል ኤሪና ኢብራሂም ዓሊ ዘዳለዎ ትሕዝቶ ኣሎ። ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ሰልዓ ብሓፈሻ ኣብተን ምሕድግ ዝበላ ምምሕዳራት ከባቢ ድማ ብፍላይ ዘሎ ዝርግሐ ትምህርቲ ብምግምጋም ዕድላት ትምህርቲ ንምስፋሕ ዝዓለመ ኣኼባ ኣብ ርከብ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘመሓላለፎ መልእኽቲ፣ መምህራን ኣብቲ ንኡስ ዞባ ዘሎ ጂኦግራፍያዊ ፍሉይነት ዝፈጠሮ ናይ ምንቅስቓስ ጸገማትን ሕጽረታት መሳለጥያ ትምህርትን በብመድረኹ ከም ዝፍታሕ ተገንዚቦም፣ ዜጋታት ተኸፊቱሎም ንዘሎ ናይ ትምህርቲ ዕድል ብግቡእ ንኽጥቀምሉ ኣበርቲዖም ክሰርሑ ኣተሓሳሲቡ። መምህር መሓመድ ዓሊ ብተወሳኺ፣ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ናይ ትሕተ ቅርጽን መሳለጥያታትን ሕጽረታት ንምምላእ ተሳትፎ ሕብረተሰብ ክብ ክብል ጸዊዑ። ዝተሰከምዎ ረዚን ሓላፍነት ብምግንዛብ፣ ክሳብ ርሑቕ ከባቢታት እናተጓዕዙ ይምህሩን ንቕሓት ሕብረተሰብ ንምብራኽ ጎስጓሳት የካይዱን ከም ዘለዉ ዝጠቐሱ መምህራን ብወገኖም፣ ኣብቲ ንኡስ ዞባ ዘሎ ናይ መጓዓዝያን መራኸቢታትን ሽግራት ኣቓልቦ ክግበረሉ ኣዘኻኺሮም። እዚ ከምዚ ኢሉ እንከሎ፣ መንእሰያት ተኸፊቱሎም ንዘሎ ናይ ትምህርትን ሞያን ዕድላት ብግቡእ ተጠቒሞም፣ ነብሶም ከማዕብሉን መጻኢኦም ከውሕሱን ክጽዕሩ ኣመሓዳሪ ንኡስ ዞባ ሰልዓ ኣቶ ውኤላ መሓመድ ዓሊ ምስ ወከልቲ መንእሰያት ኣብ ዝገበሮ ርክብ ኣተሓሳሲቡ። ዘሎ ሕጽረታት በብመድረኽ ከም ዝማላእ ጽኑዕ እምነት ኣሎና ዝበለ ኣቶ ውኤላ፣ ተዋዲዱ ዘሎ ዕድላት ትምህርቲ ብቐሊሉ ዝጥመት ስለ ዘይኮነ፣ መንእሰያት ተሳትፎኦም ከዕዝዙን ክሳብ ላዕለዎት ትካላት ትምህርቲ ክቕጽሉን ተላብዩ። ተሳተፍቲ ብወገኖም፣ ሳላ ዝተኻየደ ጎስጓሳትን ዝተኸፍተሎም ዕድላትን ኣገዳስነት ትምህርትን ሞያን ክግንዘቡ ከም ዝበቕዑ ብምጥቃስ፣ እናተዘናግዑ ተመክሮታት ዝለዋወጥሉ ማእከል ክህነጸሎም ጸዊዖም። ክፍሊ ቱሪዝም ዞባ ደቡብ ኣብ ከተማ ደቀምሓረ ንኣስታት 70 ኣሳሰይቲ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ HIV ኤድስ ድማ ብፍላይ ዘተኮረ ናይ ሓደ ሰሙን ስልጠና ወዲቡ። ነቲ ስልጠና ዝሃበት ሲስተር ኣልጋነሽ ካብ ሆስፒታል ደቀምሓረ ንጠንቅን ሳዕቤናትን ብስጋዊ ርክብ ዝመሓላለፉ ሕማማት ብቐንዱ ድማ ኤድስ ብዝርዝር ድሕሪ ምብራህ፣ ዕላማ እቲ ስልጠና ንቕሓት ብምብራኽ ጥዕና ዜጋታት ንምሕላው ምዃኑ ገሊጻ። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ተሳተፍቲ ብዝቐሰምኦ ትምህርቲ ኣከባቢአን ክጸልዋ ኣዘኻኺራ። ብኻልእ ወገን፣ ኣብ ንኡስ ዞባ ደቀምሓረ ን4 ኣዋርሕ ሞያዊ ስልጠና ዝቐሰሙ 145 መንእሰያት ተመሪቖም። ኣብቲ ናይ መመረቕታ ስነ ስርዓት፣ ስልጠና ኮምፒውተር ግራፊክስ ዝተኸታተላ 65 ደቂ ኣንስትዮ ዝቐሰምኦ ፍልጠት ብስራሕ ብምምዕባል ናብረአን ንምምሕያሽ ከም ዝጽዕራ ገሊጸን። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ሰልጠንቲ ኣብ ከባቢኦም ብኣብነት ለውጥን ጻዕርን ክኾኑ ተላብዮም። ኣብ ኩዶ ፈላሲ እትርከብ ትካል ጥዕና ካብ ግዜ ናብ ግዜ ብዝግበረላ ዘሎ ቆላሕታ ኣብ እትህቦ ኣገልግሎት ከይተደረተት ንነበርቲ እውን ስሩዕ ኣስተምህሮታት ትውድብ እያ። ወኪል ኤሪና መሪሕ ተስፋይ ንዘዳለዎ ጸብጻብ ፍርቱና ዓንዶም። ነበርቲ ኩዶ ፈላሲ ንኡስ ዞባ መንደፈራ ዝግበረሎም ጥዕናዊ ጎስጓሳትን ኣስተምህሮታትን ንቕሓቶምን ኣፍልጦኦምን ክብ ብምባል ኣብ ምዕቃብ ጥዕንኦም ዓቢ ኣስተዋጽኦ ይገብር ከም ዘሎ ንኤሪና ኣብ ዝሃብዎ ሓበሬታ ገሊጾም። እቶም ወሃብቲ ርእይቶ፣ ካብ ሓሚምካ ሕክምና ተኸላኺልካ ጥዕና ብዝብል ዕላማ ኣብ ከባቢኦም ኣብ ዘላ ትካል ጥዕና ብስሩዕ ኣገባብን ኣብ ካልእ ኣጋጣሚታትን ዝወሃቦም ኣስተምህሮታት ኣብ ምክልኻልን ምግታእን ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብፍላይ ዓቢ ተራ ከም ዘለዎ ሓቢሮም። ብቐረባስ ትርዳእ፣ ብቐረባ መጺኻ ሰልዲ እውን ኣይ ናይ ገንዘብ ከፊልናሉ ዳርጋ ብናጻ ክትብሎ ትኽእል። ጥንስቲ ትኹን ሕሙም ይኹን ዝኾነ ነገርሲ ብቐረባ ክትርዳእ ትኽእል ኢኻ። ብቐረባ ትርዳእ ስጋዕ ኣብቲ ዝኾነ ኩነታት ትበጽሕ። ብዝያዳ ደኣ ኣብዚ ቀረባ ስለ ዝኾነልና ንሕና ደኣ ጽቡቕ ኢና ዘለና። ኣብታ ትካል ጥዕና ኣገልግሎት ምክትታል ቅድምን ድሕርን ሕርሲ፣ ፍወሳ ተመሓላለፍትን ዘይተመሓላለፍትን ሕማማት፣ ክታበት፣ ወለንታዊ መርመራ ደም፣ ከምኡውን ኣገልግሎት ቀዳማይ ረድኤት ከም ዝረኽቡ ዝሓበሩ እቶም ነበርቲ፣ ዝተረፈ ኣገልግሎታት ከም ዝማልኣሎም ዘለዎም ጽኑዕ እምነት ገሊጾም። ሓላፊ እታ ትካል ጥዕና ኣቶ ያሲን ዓብዱ ሰመድ ኣብ ዝሃቦ ሓበሬታ፣ እታ ትካል ካብ ግዜ ናብ ግዜ ብዝግበረላ ዘሎ ቆላሕታ፣ ብዓቕሚ ሰብን መሳርሒታትን ዝምስገን ምዕባለ ተመዝግብ ከም ዘላ ኣፍሊጡ። ክታበት ናይ ቆልዑ፣ ናይ HIV መርመራ፣ ወለንታዊ መርመራ፣ ናይ ዓባይ ሰዓል መርመራ፣ ዓኽታ መርመራ ኣለና እውን። ኣብዚ መጺኦም እውን ናይ TB ተተባሂሎም መድሃኒቶም ኣብዚ እንዳተኸታተልና ንህቦም ማለት እዩ። ን24 ሰዓት ኢመርጀንሲ ሩም ኣላትና። ኣብዚ እዋን እዚ ብሓደ ነርስን ሓሙሽተ ተሓጋገዝቲ ነርስን ኣገልግሎት ትህብ ከም ዘላ ዝጠቐሰ ኣቶ ያሲን፣ ንዝበለጸ ኣገልግሎት ትሕተ ቅርጻዊ ምትዕርራይ ክግበረላ ተላብዩ። ትካል ጥዕና ኩዶ ፈላሲ ካብ ከተማ መንደፈራ ንሸነኽ ምብራቕ 4 ኪሎ ሜተር ርሒቓ እትርከብ ኮይና፣ ንዓድታት ኩዶ ፈላሲ፣ ደርዓንቶ፣ ምሕራም ጌዶ፣ ደብሪ፣ ማእዶ፣ እምባዛርብ፣ ዓዲ ዓዳ፣ ዛግሪ፣ ዓዲ ቆዶ፣ ዓዲ ጋዕባን ዓዲ ጻውራን ተገልግል። ኣብ ንኡስ ዞባታት መንደፈራን ሃይኮታን ጥብ ዝበለት ማይ ኣብ ምዕቃብን ፍግረ መሬት ኣብ ምክልኻልን ዘተኮረ ኣድማዒ ማእቶታዊ ንጥፈታት ኣብ ናይ ሕርሻ ቦታታትን ቀላጥ ከባቢታትን ተሰላሲሉ። ኣብ ንኡስ ዞባ መንደፈራ ኣስታት 500 ሰራሕተኛታት መንግስቲ ኣብ ዝተሳተፍዎ፣ ካብ ወርሒ ግንቦት ኣብ ሰሙን ሰለስተ ግዜ ዝተኻየደ ወፈራታት ምስራሕ ከትርታትን መትረባዊ ዛላታትን ከምኡውን ምፍዋስ ማይ ኩዖታት ዘጠቓለለ እዩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሃይኮታ ተማሃሮን መንእሰያት ሰራሕተኛታትን ብዘካየድዎ ተመሳሳሊ ንጥፈት፣ ሰፊሕ ናይ ሕርሻ መሬት ንክራማት ከም ዝተዳለወ ወኪል ኤሪና ሓቢሮም። ተሳተፍቲ ኣብ ዝሃብዎ ርእይቶ፣ እቲ ኣብ ምዕቃብ ማይን ሓመድን ዘተኮረ ስራሕ ኣብ ኣከባቢ እወታዊ ጽልዋ ዝፈጥር ስለ ዝኾነ፣ ኣብ መጻኢ ብዝለዓለ ውዳቤታት ከተግብርዎ ዘለዎም ቅሩብነት ኣረጋጊጾም። ክቡራት ተዓዘብትና፣ ስዒቡ ዘቕርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ሎሚ 12 ሰነ ኣብ ሲንጋፖር ርክብ ኣካይዶም። ኣብዚ ንፈለማ ግዜ ገጽ ንገጽ ዝተኻየደን ብዘይካ ተርጎምቲ ካልእ ዘይተሳተፎን ን41 ደቓይቕ ዝቐጸለ ርክብ፣ ክልቲኦም ፕሬዚደንታት ቅልውላው ሓውሲ ደሴት ኮርያ ብሰላም ንምፍታሕን ነቲ ዞባ ካብ ኒኩለሳዊ ኣጽዋር ነጻ ዝገብርን ኣጠቓላሊ ሰነድ ከም ዝኸተሙ ማዕከናት ዜና ኣቃሊሐን። ፕሬዚደንት ትራምፕ ኣብ ዝሃቦ መግለጺ፣ እቲ ርክብ ልዕሊ ትጽቢት ዕዉት ምንባሩ ብምሕባር፣ ንዝምድና ክልቲኤን ሃገራት ጽቡቕ ኣንፈት ከትሕዞ ምዃኑ ኣሚቱ። በቲ ርክብ ዕግበቱ ዝገለጸ ፕሬዚደንት ኪም ጆንግ ኡን ብወገኑ፣ ኒኩለሳዊ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ኣገዳሲ ስጉምቲ ብምጥቃስ፣ ዓለም ኣገዳሲ ለውጢ ክትርኢ ምዃና ሓቢሩ ኣሎ። ክልቲኦም መራሕቲ ድሕሪ እቲ ንበይኖም ዘካየድዎ ቀጥታዊ ርክብ፣ ላዕለዎት ሰበ ስልጣን ዝተሳተፍዎ ርክብ ከም ዘካየዱ እውን ይቃላሕ ኣሎ። እዚ ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ኣብ ደሴት ሰንቶሳ ናይ ሲንጋፖር ዘካየድዎ ርክብ ሰፊሕ ቀጥታዊ ሸፈነ ማዕከናት ዜና ረኺቡ ኣሎ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ሩስያ ተወሳኺ እገዳ ከም ዘጽንዐ ጸሓፊ ክፍሊ ግምጃ ኣሜሪካ ስቴቨን ሙኒችን ኣፍሊጡ። ሚኒስተር ሙኒችን ኣብ መግለጺኡ፣ እዚ ሓድሽ እገዳ ብቐንዱ ኣንጻር ኣሜሪካን መሻርኽታን መጥቃዕቲ ሳይበር ክካየድ ምስ ሰራዊትን ትካላት ጸጥታ ሩስያን ንዝተሓጋገዛ ትካላትን ውልቀ ሰባትን ዕላማ ዝገበረ ምዃኑ ሓቢሮም። ብመሰረት እዚ እገዳ ኣብ ባንክታት ኣሜሪካ ዘሎ ሕሳባት ናይዞም ሩስያውያን ትካላትን ውልቀ ሰባትን ከም ዝድስክል፣ ዜጋታትን ትካላትን ኣሜሪካ ድማ ምስኣቶም ኣብ ዝኾነ ንግድ ንጥፈታት ክሳተፉ ከም ዘይፍቀደሎም ተፈሊጡ ኣሎ። ሃገራት ምዕራብ ሩስያ ኣብ ቅልውላው ዩክሬን ኢድ ከም ዘለዋ ብምውቃስ ኣብ ልዕሊኣ ተደጋጋሚ እገዳታት ከም ዘጽንዓ፣ ሩስያ እውን ተመጣጣኒ መልሰ ግብሪ ክትህበሉ ከም ዝጸንሐት ጸብጻባት የመልክቱ። ከም ሳዕቤን ናይዚ ዝምድናተን ሃገራትን ሩስያን እናዛሕተለ ከም ዝመጸ ናይ ቀረባ ተዓዘብቲ ይጠቕሱ። ውድብ ሕቡራት ሃገራት ኣብ ሶርያዊት ኣውራጃ ኢድሊብ ተኸሲቱ ብዘሎ ጸጥታዊ ቅልውላው ኣብ ህይወት ነበርቲ ክወርድ ዝኽእል ክሳራ ከም ዘስግኦ ገሊጹ። ሰራዊት መንግስቲ ሶርያ ነቲ ኣብ ትሕቲ ዕጡቓት ተቓወምቲ ዘላ ኣውራጃ ንምቁጽጻር መጥቃዕትታት የካይድ ከም ዘሎ፣ በዚ ድማ 2.5 ሚልዮን ነበርቲ ኣብ ሓደጋ ክወድቁ ከም ዝኽእሉ እቲ ውድብ ብ11 ሰነ ኣብ ዘውጽኦ መግለጺ ኣጠንቂቑ። ንምብራቓዊ ቁጣ ካብ ዕጡቓት ንምምንዛዕ ኣብ ዝተኻየደ ውግእ ህይወት ብዙሓት ሰላማውያን ሰባት ከም ዝጠፍአ ጸብጻባት የረድኡ። ኣብ ዝሓለፈ ሰሙን ኣብ ኣውራጃ ኢድሊብ ዝተኻየደ ፈጻሚኡ ዘይተፈልጠ ደብዳብ ብውሕዱ 44 በርጌስ ከም እተቐትሉ ኣይርሳዕን። ሻውዓይ ዓመቱ ኣቑጺሩ ዘሎ ቅልውላው ሶርያ ብሰላም ንምዕራፍ ዝተኻየደ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ከም ዘየምጸ፣ ሰብኣውን ማሕበረ ቁጠባውን ክሳራታት እናወሰኸ ከም ዝመጸ ናይ ቀረባ ተዓዘብቲ ይገልጹ። በቲ ግጭትን ሳዕቤናቱን ዛጊት ልዕሊ 400,000 ሰባት ከም እተቐትሉ ጸብጻባት ይሕብሩ። ሩስያ፣ ዩክሬን፣ ጀርመንን ፈረንሳን ኣብ ምብራቓዊ ዩክሬን ኣህጉራዊ ዓቃብ ሰላም ሓይሊ ንምልኣኽ ብዛዕባ ዝከኣለሉ መዳይ ንምዝታይ ብ11 ሰነ ኣብ ከተማ በርሊን ዘካየድዎ ርክብ ብዘይፍረ ከም እተዛዘመ ተቓሊሑ። ነቲ ርክብ ዘካየዱ ሚኒስትራት ጉዳያት ወጻእተን ሃገራት ኣብ ትግባረ እቲ ሓሳብ ክረዳድኡ ከም ዘይከኣሉ እዩ ዝግለጽ ዘሎ። ኣብ ምብራቓዊ ዩክሬን ዝካየድ ዘሎ ግጭት ንምህዳእ ኣብ 2015 ተኹሲ ደው ናይ ምባል ስምምዕ እኳ እንተተኸተመ፣ ብተደጋጋሚ ክጠሓስ ብምጽንሑ ጸጥታ እቲ ከባቢ እናንቆልቆለ ከም ዝመጸ ይሕበር። ብሰንኪ እቲ ግጭትን ሳዕቤናቱን ህይወት ልዕሊ 10,000 ሰባት ከም ዝጠፍአ ጸብጻባት የረድኡ። መንግስቲ ኣፍጋኒስታንን ዕጡቕ ጉጅለ ጣሊባንን ግዝያዊ ስምምዕ ምቁራጽ ተኹሲ ከም ዝገበሩ ኣብ ዝግለጸሉ ዘሎ እዋን፣ ትማሊ 11 ሰነ ኣብ ከተማ ካቡል ብዝተኻየደ መጥቃዕቲ ብውሕዱ 13 ሰባት ተቐቲሎም። በቲ ርእሰ ቅትለታዊ ምንባሩ ዝተገልጸ መጥቃዕቲ ህሱያት ዝርከብዎም 25 ቆሲሎም ብምህላዎም፣ ቁጽሪ ምዉታት ክብ ክብል ከም ዝኽእል ሰብ መዚ ሕክምና ኣፍጋኒስታን ኣሚቶም። ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱሉ ኣሎ። መንግስቲ ኣፍጋኒስታን ዒድ ኣልፈጥር ክሳብ ዝሓልፍ ምስ ጣሊባን በይናዊ ስጉምቲ ምቁራጽ ተኹሲ ክገብር ድሕሪ ምውሳኑ ጣሊባን ከም እተቐበሎ ይፍለጥ። ይኹን እምበር ኣብ ልዕሊ ዳዕሽን ካልኦት ሽበራውያንን ክካየድ ዝጸንሐ ስርሒታት ክቕጽል ምዃኑ ፕሬዚደንት ኣሽራፍ ቃኒ ምግላጹ ይዝከር። ናይ መወዳእታ ዜና። ብ11 ሰነ ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ዝተኸስተ ባርዕ ጫካ ኣብ ኣከባቢ ከቢድ ሃስያ ኣውሪዱ። በቲ ዛጊት ጠንቁ ዘይተፈልጠ ሓደጋ ኣሽሓት ሄክታራት ጫካ ከም ዝተሃሞኸን ኣስታት 15,000 ነበርቲ ከም ዝተመዛበሉን ሰብ መዚ ክፍለ ሃገር ኮሎራዶ ሓቢሮም። እቲ ባርዕ ኣብዚ ዓመት እዚ ኣብ ምዕራባዊ ሸነኽ ሕቡራት መንግስታት ኣሜሪካ ካብ ዘጋጠሙ ተመሳሰልቲ ሓደጋታት ዝሓየለ ምዃኑ ጸብጻባት ኣመልኪቶም። ኣብ ኣሜሪካ ኣብ 2017 ብዘጋጠመ ሓደጋታት ባርዕ ጫካ ብውሕዱ 4 ሚልዮን ሄክታር ጫካ ከም ዝተሃሞኸ ይግለጽ። ክቡራት ተዓዘብትና፣ ሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም እናመስገንኩ፣ ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣሰልጣኒ ቶተንሃም ዝነበረ ፖርቱጋላዊ ኣንድረስ ቪላስ ባኦስ መዝነት ምስልጣን ዓባይ ክለብ ሪያል ማድሪድ ንክሕዙ ኣብ ዝርዝር ኣትዮም ካብ ዘለዉ ኣሰልጠንቲ ኮይኑ ከም ዘሎ ማዕከናት ዜና ስጳኛ ኣቃሊሐን። ማድሪድ ንዝሓለፈ ሰለስተ ዓመታት ጎብለል ቻምፒዮንስ ሊግ ንዝገበረ ኣሰልጣንን ዜነዲን ዚዳን ድሕሪ ምኽሳራ መተካእትኡ ዝኸውን ኣሰልጣኒ ሃሰው ኣብ ምባል ተጸሚዳ ትርከብ። ኣብ ዝሓለፈ እዋናት ኣብ ቻይና ንክለብ ሻንጋይ SIPG ዝዓለመ ኮይኑ ኣብዚ እዋን እዚ ብዘይ ዝኾነ ስራሕ ከም ዘሎ ይፍለጥ። እዚ ከምዚ ኢሉ እንከሎ ሪያል ማድሪድ ንዝሓለፈ ዓመት ኣሰልጣኒ ዲፖርቲቮ ላ ኮሮኛ ኮይኑ ዝሰርሐ ክላረንስ ሲዶርፍ እውን ተጠይቐሉ ከም ዘላ ተሓቢሩ። እንተኾነ ግን ምስ ማድሪድ ቅርበት ዘለዎም ወገናት ከም ዝገልጽዎ እቲ ምስ ፖርቱጋላዊት ፖርቶ ኮይኑ ብዙሕ ዓወታት ዝሓፈሰ ቪላስ ባኦስ ኣብዚ እዋን እዚ ሓደ ካብ ተጠመትቲ ኣሰልጠንቲ ኮይኑ ኣሎ። ወዲ 33 ዓመት እንከሎ ኣብ 2011 ኣሰልጣኒ ቸልሲ ክኸውን ዝበቕዐ ባኦስ ነታ እንግሊዛዊት ጋንታ ንሓደ ዓመት ስፖርት ጥራይ ምስ ዓለማ ካብ መዝነቱ ከም ዝተባረረ ይዝከር። እንግሊዛዊት ክለብ ኣርሰናል ንተወላዲ ዩራጓይ ኣከፋፋሊ ኢጣልያዊት ክለብ ሳምፕዶርያ ሉካስ ቶሮራ ንምግዛእ ትመጣጠር ኣላ። ኣርሰናል ብመሪሕነት ሓድሽ ኣሰልጣኒኣ ስጳኛዊ ኡናይ ኤምሬ መስመር ምክፋላ ንምሕያል ኣብ እትሰርሓሉ ዘላ እዋን እያ ኣተኩራ ኣብ ልዕሊ እቲ 22 ሚልዮን ፓውንድ ተተሚኑ ዘሎ ቶሮራ ጌራ ዘላ። ኡናይ ኤምሬ ቀንዲ ጸገም ኣርሰናል መስመር ምክፋላ እዩ ብምባል ብፍላይ ሓደ ብሉጽ እናተኸላኸለ ዘከፋፍል ተጻዋታይ ንምዕዳግ ሃሰው ይብል ከም ዘሎ ይግለጽ። ነቲ ናይ ምስጋር መስርሕ ብዝምልከት ፕሬዚደንት ክለብ ሳምፕዶርያ ማሲሞ ፎሬሮ ኣብ ዝሃቦ መግለጺ ዝኾነት ነዚ ተጻዋታይ ክትገዝእ እትደሊ ክለብ 25 ሚልዮን ኤሮ ክትከፍል ኣለዋ። እዚ መጠን ገንዘብ ብዝኾነ ይኹን ምኽንያት ኣብ ዋጋ ዕዳጋ ዝኣቱ ኣይኮነን ክብል ገሊጹ ኣሎ። ኣርሰናል ኣቐድም ኣቢላ ንወዲ 34 ዓመት ተኸላኸሊ ስቴቫን ለቸስታይነር ብነጻ ከተፈርሞ እንከላ ካብ ቦሩስያ ዶርትሙንድ ድማ ብ16 ሚልዮን ፓውንድ ንሶክራተስ ፓፓስታፓውሎስ ንምግዛእ ኣብ ጥርዚ ስምምዕ በጺሓ ከም ዘላ ይሕበር። እዚ ከምዚ ኢሉ እንከሎ ኣርሰናል ኣብ ልዕሊ ናይ ክንፊ ኣጥቃዒ ስፖርቲንግ ሊዝበን ግላሶን ማርቲነዝ ከምኡውን ተኸላኻሊ ጀርመናዊት ክለብ ፋየርቦርግ ቻግለር ሶዮንች ተገዳስነት ኣሕዲራ ከም ዘላ ይፍለጥ። እዚ ከምዚ ኢሉ እንከሎ እቲ ብኣሰልጣኒ ማንቸስተር ዩናይትድ ሆዜ ሞሪኖ ተጠሚቱ ዝነበረ ሆላንዳዊ ኣጥቃዒ ኣያክስ ኣምስተርዳም ጃስቲን ክላይቨርት ናብ ሮማ ክሰጋገር ኣብ ኣፈፌት ከም ዝበጽሐን ሕክምናዊ መርመራ ከም ዘካየደን ተሓቢሩ። ወዲ 19 ዓመት ጃስቲን ወዱ ነቲ ጎብለል ኣጥቃዒ ባርሴሎናን ሃገራዊት ጋንታ ሆላንድን ዝነበረ ፓትሪክ ክላይቨርት እዩ። ጃስቲን ኣብ ዝሓለፈ ዓመት ስፖርት ኣብ 30 ግጥማት 10 ሸቶታት ከም ዘመዝግበን ጻውዒት ሃገራዊት ጋንታ ሆላንድን ከም ዝረኸበን ይፍለጥ። ብሓፈሻ ጃስቲን ክሳብ ሕጂ ንኣያክስ ወኪሉ ኣብ ዘካየዶ 70 ግጥማት 39 ሸቶታት ዘመዝገበ ተጻዋታይ እዩ። ኣብ ዋንጫ ዓለም 2018 ዝሳተፋ ሃገራውያን ጋንታት ኩዕሶ እግሪ ዓለምና ናይ ምሕዝነታዊ ግጥማት ገና የካይዳ ኣለዋ። ትማሊ ካብ ዝተኻየደ ምሕዝነታዊ ጸወታት ቤልጅየም ኣንጻር ናይ ማእከላይ ኣሜሪካ ጋንታ ኮስታሪካ ገጢማ። ኣብቲ ግጥም ሓንቲ ካብተን ዋንጫ ክዓትራ ይኽእላ እየን ተባሂለን ዝግለጻ ሃገራውያን ጋንታት ዝኾነት ቤልጅየም ኣብ መበል 24 ደቂቕ ብኮስታሪካ ተመሪሓ እያ። ኮስታሪካ ካብ ሪዮዝ ብዝረኸበታ ሸቶ እያ ክትመርሕ ክኢላ ነይራ። እንተኾነ ጸኒሓ ዝሓየለት ቤልጅየም ቅድሚ ዕረፍቲ ካብ መርተንስን ሉካኩን ድሕሪ ዕረፍቲ ድማ እንደገና ካብ ሉካኩን ባትሽዋይን ብዝረኸበተን ሸቶታት ተሓጊዛ 4-1 ተዓዊታ። ኣብዛ ግጥም እዚኣ ሞተረ መስመር መጥቃዕቲ ቤልጅየም ዝኾነ ኤደን ሃዛርድ መጉዳእቲ ኣጋጢምዎ ክሕንክስ ተራእዩ። እንተኾነ እቲ መጉዳእቲ ከቢድ ከም ዘይኮነ ሓካይም ሃገራዊት ጋንታ ቤልጅየም ሓቢሮም። እዚ ከምዚ ኢሉ እንከሎ ኣፍሪቃዊት ሴኔጋል ኣንጻር ደቡብ ኮርያ ተጻዊታ። ኣብ ታሪኻ ንኻልኣይ እዋን ኣብ ዋንጫ ዓለም እትሳተፍ ዘላ ሃገራዊት ጋንታ ሴኔጋል ኣብዛ ግጥም እዚኣ ማራኺ ውህደት እያ ኣንጸባሪቓ። ኣብቲ ግጥም ኣብ ናይ ቅድሚ ዕረፍቲ ዝኾነ ሸቶ ኣይተመዝገበን። ድሕሪ ዕረፍቲ ኣብ ዝቐጸለ ጸወታ ግን ኪም ዮንግ ጎን ናብ ገዛእ ልዳቱ ብዘቑጸራ ሸቶ ኣብ ውዱእ ሰዓት ከኣ ኮንተ ካልኣይቲ ብምምዝጋቡ ሴኔጋል 2-0 ብምዕዋት ብዝተመሓየሸ ሞራል ናብ ዋንጫ ዓለም ክትኣቱ እያ። ሓደ ካብ ናይ ኩሉ ግዜ ብሉጻት ተጻወቲ ሃገራዊት ጋንታ ፈረንሳን እንግሊዛዊት ክለብ ኣርሰናል ዝኾነ ፓትሪክ ቪየራ ንፈረንሳዊት ክለብ ኒስ ክዕልም ተሰማሚዑ። ብዘይካ ምስ ኣርሰናል ማልያታት ማንቸስተር ሲቲ፣ ኢንተር ሚላንን ጁቬንቱስን ወዲዩ ዝተጻወተ ቪየራ ካብታ ንሰለስተ ዓመታት ክዕልማ ዝጸንሐ ኣሜሪካዊት ክለብ ኒውዮርክ ሲቲ ብምፍናው እዩ ነዛ ኣብ ቀዳማይ ዲቪዥን ጸወታት ፈረንሳ ትጻወት ክለብ ክዕልም ተሰማሚዑ። ኣብዚ እዋን እዚ ወዲ 41 ዓመት መሊኡ ዘሎ ቪየራ ኣቐዲሙ ንቦታ እቲ ድሕሪ 22 ዓመታት ንኣርሰናል ዝገደፋ ኣርሰን ቨንገር ክትክእ እዩ ተባሂሉ ተገሊጹ እኳ እንተነበረ፣ እታ ጋንታ ንኡናይ ኤምረ ድሕሪ ምምራጻ እዩ ቪየራ ናብ ኒስ ክጽንበር ወሲኑ። እዚ ዜና እዚ ዕላዊ ድሕሪ ምዃኑ ቪየራ ኣብ ዝገበሮ ጋዜጣዊ መግለጺ ካብ ኒውዮርክ ሲቲ ምውጻእ ከቢድ ውሳነ ከም ዝነበረ ገሊጹ። ኒስ ኣብ ዝሓለፈ ዓመተ ስፖርት ኣብ ጸወታት ቀዳማይ ዲቪዥን ፈረንሳ ሻምናይ ተርታ ከም ዝሓዘትን ብሓንቲ ነጥቢ ጥራይ ተበሊጻ ካብ ኣብ ኤውሮጳ ሊግ ምስታፍ ከም ዝበኾረትን ይፍለጥ። ቪየራ ንቦታ እቲ ኣሰልጣኒ ጀርመናዊት ክለብ ቦሩስያ ዶርትሙንድ ኮይኑ ክሰርሕ ዝተሰማምዐ ሉሲዮን ፋቮረ ተኪኡ መዝነት ምስልጣን ኒስ ተረኪቡ ዘሎ። ቪየራ ነቶም ኣብ ክለብ ኒውዮርክ ሲቲ መሳርሕቱ ዝነበሩ ምክትል ኣሰልጣኒ፣ ናይ ኣካላዊ ብቕዓት ኣሰልጣንን ሒዙ እዩ ናብ ኒስ ተጓዒዙ ዝርከብ። ንቦታ ቪየራ ኣብ ኒውዮርክ ሲቲ ምክትል ኣሰልጣኒ ማንቸስተር ሲቲ ዝነበረ ዶሚኒክ ቶረንት ክሕዞ ተሰማሚዑ ኣሎ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።